سلام كبرات حوات كمين لهم دهند لهم لما عنتي بزعبا مودالس نغن مهر مودالس ويكا semi modals to give advice or say what is necessary مخر غتهبن ويكا قدن نغتبل انت تقوملو words مودالس ويكا semi modals نغن بلهم زيهم بزعبا زيهم 4 نغنري التقدامي should ويكا ought to you التخلعي كا had better ويكا had best مالتيو التسالساي be supposed to الترابعي ناي موداتا have ويكا must مالتي إزيو مينا خنرئي أزيوم أقدستيوم أبزرابا يخون أبزخونا نقريم دلو سلازي تقدسنا نسمعيوم نابزرزراتون أتو حاراي تقدامي تنرئي حجي should ويكا ought to يهوت كون should and ought to حدي ترجمو ولا حانتي تي formal ديو أب صحفت أب ناب ناي تمرتي قراتات كتزعف كلها وي كتزارب كلها فورمال زخونه وقعو زخونه زراربا او تو نتقم ولا شودو نتقم دينا جن او خلو كم كلاي امراص مالتي اب زربا جن شودينا نتقم او تو بزح يتقم نتترجمو جن حدي ولا حن زفلال يبل از او تو اند شود مالت كاني قال بقلب تغرنيا كترجم كله كم ستتقبر صبق يو كم تتقبر نيركا صبق يو ياتا عند تا قلب قالتا ترجمه مالتي حجي ابنت ابزي امصير لغه حنت رايوا you should see a doctor نحريلو حكمنا حكيم كترأسي صبق يو حكيم تترأس صبق نيرو يلو يبلاله مالت حجي ريتو يزهب زلو مخر مالت كمزي ناي قدنا يكونن تزيد لي غاغن صقام يلن مالت زعينت يو قدنت ايكونن كمزي أترير كاخا أنا خمسة قد قبر على كاتب له نجار يكونن تراي حكيم تترق نيركاس تصبقي يبدو له نورمال مالتي تزوج قديف كاون بزح تاشم يكونن مالتي حجي تشيل أو تغاني a particular situation كتكمل نغيلنا ويكاني a general situation مالتي particular ويكا general situation انتاي مالتي نغنرد أغاني أبنت أبنتي اللغو you should see a doctor ندحري الحج انتاي زلو زلو أب حنتي particular زغنس أب حنتي وسنتي بحافش يكون نزارب زلو أب تا حنتي همسي وسنت همت حميمو رئيلو ويتسأليو رئيلو واي حكيم تترأس تسبق نيرو يبلو الله مالتي نشاع مالتي نتاتاش مختوكل كلا أب بحافش شاقا خمزق قبر تسبق يو ختبلك أتقوم اللي خانا أبنت أبزات حتى امتياز اللغة example people should see a doctor early if they feel sick بلالو جنتاي بلالو سباسي اندحر دا خمزي كحم حماق تسميعوهم وي خمزي زحامهم تسميعوهم سي قديمهم شعا نحاكيم كالرأي لو كالرأي ستصبقيو يبلال رأي واحد جيب زي general and particular situation كل تيتا شود نتكمل لنا مالتي حاراي كالا ايتي structure كالا بشود سرح بشود وي بأوتو أيوة هجت should and auto نجيروكم يتفليليو سلازي should نابل كنت رايك خيدي هجي ب past perfect should لنا have plus verb سري مالتي كسرح خيلي إذن تاي ترجمو كم زت عسى عينتي you should have seen a doctor early انتاي لحجي انتاي زبزلو هاي شعاس حكمنا خطر صبقي نيرو جن أي قبر كاين زعينة مالتي يخون ولا خمسة خطر صبقي نيرو كم زتعاس عينة مالتي جيرو غير كان حد أخذ زارب كونكا بباس بيرفكت تسرحه مالتي تي structure هجين زيادة خا أبراكيت جيرر أبيدلكم اللون توم زيادة نخطر دقوا أم بقوا أبتي أنا بفيربو أنت أي infinitive كسرح خلان بناية عسان أبراكيت جيرر رأيت تاشمو أبيدلكم اللغة أيوة حجي ناي أوت ناي شودن زين تنترجمون مالتي حراي تغرايتي had better and had best yeah اوكي had better ويكا had best ترجمو دما كاب شود حجزي تررز بلايد كم زناي شود عينة مخرى عينة النيجن تررز بلا خابنا مفررح قصو زخدا مالتي ده حركة ازيا a particular situation عينة نتكمل خمتانا شود ab general عينة نتكمل لنا ab حنت particular situation إنا نتكمل حجي حنت أبنت أبزي أنترينا إذا would إلي يزلو خارأيو زي we had مالتي contraction form ناتو would يبهال مالتي كم دي أتا had سي بتهب شمو خينا يزلان بر had ياما
ታሽም ታቀንዲ ክትፅሓፍ ከላ ብስፍሕ ዝበለ ማለት እዩ would better leave now or will miss the bus ሕጂ ኣብዚኣ እንታይ ዝብል ዘሎ ቀልጢፍና ክንወፅእ ይሓይሽ ተዘይኮይኑ እታ ባስ ክትገድፈና እያ ከማይ ዝብል ዘሎ ከምዚኣ እንተገበርና ሓይሽ ተዘይኮይኑ ሕማቕ ነገር ክጋጥመና እዩ ከምዚ ኣብ ትር ዝበለ ሕጂ ኣብቲኣ ኣብ ናይ ሹድ እንታይ ኢልናያ ከምዚ ክትገብር ፅቡቕ እዩ ከምኡ ጥራይ ትብል ዘላ ኣብዚኣ ግን ሕማቕ ነገር ክስዕብ እዩ እሱ ተዘይጌርና ክትብል ተደሊኻ ነዚኣ ትጥቀም ማለት እዩ እቲ ቤተር ኤንድ ቤስት ከዓ ሓደ ማለት እቲ ኣብ ቤስ ቁርብ ትርር ትብል መብዛሕትኡ ግን ቤተር ኢኻ ሰብ ዝጥቀም ብዙሕ እታ ቤስት ኣይተሽሙ ይኮነትን ኣብ ተዘይተጠቀምኩምላ ፅቡቕ እዩ ኣብ ፅሕፈት ተፀኒሓትኩም ካልእ ሰብ ተጠቀመላ ግን ከም ቤተር ጌርኩም ትወስድዋ ወላ ሓንቲ እቲ ቁርብ ቤስት ክብል ትብል ትርር ትብል ማለት እያ ካብቲኣ ምክንያቱ እቲኣ ሕጂ እንታይ ትብላላ እቲኣ ከምዚ ተገበርና ይሓይሽ እቲኣ ግን እንታይ እታ ቤስት ኮይና ግን ከምዚ ተገበርና እዩ ዝሓሸ እቲኣ ይሓይሽ እቲኣ ከዓ ዝሓሸ እያ ትኸውን ዘላ ኣብቲ ትርጉመን ግን ብዙሕ እቲኣ ቁርብ ተተርራላ እምበር ዳርጋ ተመሳሰልቲ እየን ወላ ሓንቲ ከምዛ ዝበልኩም ጥራይ እታ ቤተር ብዙሕ እታ ቤተር እያ ምስትኮምን እሳ ተጠቀምኩላ ፅቡቕ እያ ኣብ ዘረባ እታ ቤስት እንድሕር ደኣ ካልእ ሰብ ተጠቂምላ ሪኢኹም ከምዚኣ ጌርኩም ተረድእዋ ማለት እዩ ሕጂ ካሊእ ኤግዛምፕል ከዓ እናሃለ you'd better not do that again ሕጂ እንታይ ብሉ ዘሎ እዚ ካልኣይ ግዜ ከምዚኣ ተዘይገበርካ ይሓይሽ ሕጂ እንታይ ዝብል ዘላ ስቲል ሕጂ ዋላ በዚ ደኣ ኣይመላእ ኣላ እምበር ከምዚ ምፍርራሕ ዓይነት እያ ከምዚኣ ተዘይገበርካ ሓይሽ ተዘይኮይኑ ሕማቕ ነገር ክትገጥመካ እያ ዓይነቱ ማለት እዩ ሕጂ ብታ ሓንቲ ኣብዛ ናይ መወዳእታ ከዓ ረኣይዋ ኣብዚኣ ኣብዛ ልዕሊ ትሕቲኣ ዘላ ማለት እየ I'll give you back the money tomorrow ኢልዎ ሕጂ እንታይ ዝብሎ ዘሎ ፅባሕ በቃ ክመሰልካ እቲ ገንዘብ ኢልዎ እሱ እንታይ መሊስሉ you'd better ኢልዎ እዚ ሕጂ እንታይ ዝብሎ ዘሎ ረኣይዎ የፈራርሖ እዩ ዘሎ ከምኣ ትሓይሽ እምበር ከምኣ ትሕሸካ እምበር ተዘይኮይኑ ወይ ክኸሰካ ወይ ከዓ ሓዲኡ ክገብረካ እዚ ዓይነት እዩ ዝብሎ ዘሎ ኣብታ ናይ መወዳእታ ኤግዛምፕል ተሪእና ከዓ እንታይ ዝብሎ ዘሎ እንታይ ይብላ ኣሎ if you think it's going to be easy you'd best think again ብሎ ኣሎ ሕጂ ረኣይዎ ኣብዚ እንታይ ዝብሎ ዘሎ ሕጂ እንድሕር ደኣ ድሓን ቀሊል እዩ ኢልካ እንድሕር ደኣ ትሓስብ ቀሊል ክኸውን ኢልካ እንድሕር ደኣ ትሓስብ ኣለካ ከምካሲ ደጊምካ ተሓስበሉስ ዝሓሸ እዩ ረኣይዋ ዋላ ኣብዚኣ ዝሓሸ እዩ ይሓይሽ ዋላ በላ እንተንታሽሙ ሰኔን እታ ምፍራሕ እያ ከምዛ ዝበልኩኹም እያ እቲኣ ዝሓሸ ግን ሕጂ ኣኽብድ የብላ ኣሎ ማለት እዩ ሓራይ እቲኣ ኣብዚኣ ዘለካ ዝሰገርናያ ኣላ እዚኣ ረኣይዋ ንነብስኻ ከዓ ወላ ንነብስኻ እውን ከምኡ ክትብል ትኽእል ኢኻ ንኣብነት ኣብዚኣ እንታይ ኢሉ ኣሎ እንተሪኢኹማ I had better clean the house ኢሉ ሕጂ ረኣይዋ እዚ ሕጂ እንታይ ዝብል ዘሎ ከምዚ ምሻሎ እዚ ገዛ ከፅርየለኒ ከምዚ ምሻሎ ይፈርሕ ኣሎ ማለት እዩ ወይ ጋሻ ከይርአኒ ኢሉ የብል ኣሎ ወይ ሕማቕ ነገር ክገጥመኒ ኢሉ ዝሓስብ ዘሎ ከምኡ ኢሉ ዋላ ነብስኻ እውን ከምኡ ከየብለኒ እንተኢልካ had better ክትብል ትኽእል ኢኻ ማለት እዩ ሕጂ ምስታ ሹድ ሓደ እንዴን ዝመስላ ትርጉመን እዚኣ ትር ትብል እያ እዚኣ ከምዚ እሱ ተዘይጌርካስ ሕማቕ ሰዓብን ከም ዝስዕብ ኢኻ ጌርካ ትዛረብ ዘለኻ ሹድ ተኮይኑ ግን ከምኡ እንተጌርና ፅቡቕ እዩ ዝዓይነቶ ወላ ሓንቲ ሕማቕ ነገር ክስዕብን ዘይክስዕብን ትዛረብ የለኻን ጥራይ ከምኡ እንተጌርካስ ፅቡቕ እዩ ኢኻ ትብል ዘለኻ ወላ ሓንቲ ሓራይ እዚኣ ከዓ ቢ ሳፖዝቱ ሕጂ እንታይ ትርጉሙ ይግባእ እያ ከምዚ ክትገብር ይግባእካ ከምዚ ክትገብር እዩ ዝግባእካ ብሕጂ መብዛሕትኡ ሰብ ንሹድ እዩ ይግባእካ ኢሉ ዝትርጉሞ በታ ቃል በቃላ እንተኸይድናዮ ግን ረኣይዋ እታ ይግባእካ ቢ ሳፖዝቱ እያ ሹድ ኣይኮነትን ሕጂ ኩሉ ግዜ ከዓ እንድሕር ደኣ ዝግባእካ ኮይኑ ካልእ ሰብ እዩ እቲ ፅቡቕ ዝሓስቦ ማለት እዩ ወይ ክትገብሮ ዝግባእካስ ንዓኻ ኣይኮነን ዘገድሰካ ንዓኻ ይግባእካ ይኹም እምበር ፅቡቕ ዘይክኸውን ይኽእል እዩ ንዓኻ ማለት እዩ ዴፊኒሽን ኣብ ፅሒፈልኩም ኣለኹ ተንብቦ ትኽእል ኢኹም ቀንዲታ ትርጉማ ግን ቃል በቃላ ይግባእካ ወይ ይግባእኪ ይግብኦም እዩ ዝግባእ ከምኡ ማለት እያ እታ ቀንዲ ትርጉማ ማለት እዩ ሕጂ ክንርድኦ ዘለና ከዓኒ ኣብ ዘመሳስለን ናይ ኣርባዕተአን ትርጉም እየ ፀቂጠ ዝዛረብ ዘለኹ እምበር በዓል ቢሳፖዝቱ ካልእ ትርጉም እውን ኣለዎ ወላ በዓል ሽድ እውን ካልእ ትርጉም ኣለዎ ግን ኣብዛ ዝብለኩም ዘለኹ ኣብቲ ዘረኻኽበን ዘደናግራ ክልቲአን ተመሳሳሊ ዝመስል ትርጉመን ከም ትሪእዎ ዘለኹም ክትፈላለይዎ ምእንታን ኢለ ኣብኡ ፀቂጠ ዝዛረብ ዘለኹ እምበር እቲ ካልእ ትርጉም ኣለዎ ንኣብነት ሕጂ ቢሳፖዝቱ ማለት ከምዚ ይበሃል እዩ ማለት እዩ ንኣብነት too much sugar
is supposed to be bad for you እንተይለ ሕጂ ብዝሒ ሽኮርሲ ሕማቕ እዩ ንዓኻ እዩ ዝበሃል ናብ ብሓፈሻ ንዓኻ እዩ ማለት ሕጂ ኩላህና ማለት እንዲ ጀነራል ታሽሚዝ ሕጂ ሽኮርሲ ሕማቕ እዩ ዝበሃል ከምዚ ክንዲ እዩ ዝበሃል እውን ክትብል be supposed to ጥቀመሉ ኢኻ ሕጂ ግን ካልእ ናይ should እውን ኣለዎ እቲ ካልእ ትርጉም ገዲፈ ናብዚ ጥራይ ዝፀቅጥ ዘለኹ ከይ ንዓኹም ኮንፊዝ ከይገብረኩም ሻሎ ከይሰፍሕ እቲ ታሽሚለ እየ ጥራይ ኣብዚአን ተን ቀንዲ ኩሉ ግዜ ከጋግያ ዝኽእላ እዚአን እንዴን ሓደ ዝመስላ ትርጉመን ግን በበይኑ ተጠቃቅመን ምእንታን ብንጹር ክርዳእኩም ኢለ ኣብን ፀቂጠ ጥራይ ዝዛረብ ዘለኹ ሃረ ሕጂ ኣብነት ናይ be supposed to እንተሪእና when you have paid you are supposed to take your receipt to the counter over there ኢልዎ ሕጂ ንሱ ኸ እንታይ ኢሉ መሊሱሉ ሽዑ I see ኢልዎ ማለት እዩ ሕጂ እንታይ ዝብሎ ዘሎ ከፊልካ ምስ ወዳእኻሲ ቅብሊትካ ኣብዛ ካውንተር ምሻሎ ኣርማድዮ ቅድሚት ናይ ድኳን ዘለዉ ኣብኡ ከይድካስ ረሲትካ ክትቀበል እዩ ዝግባእካ ነይሩ ስቂልካስ ክትወፃእ ኣይምተከባእካ ንብሎ ማለት ስቂሉ ክወፅእ ሓሲብ ማለት ሕጂ ዝግባእካ ነይሩ ትኾናላ ራእይዋታት ሽሙ ንስኻ ሓቅኻ ኢልዋ ማለት እዩ ወይ ከዓ ተረዲእኒ ገለ ይኸም ኢልዎ ማለት እዩ እዚኣ ሕጂ ናይ ሲምፕል እያ ፓስት ከዓ ኣለዋ ከምታ ብፐርፌክት ላ ብሲምፕል ፓስት ከዓ ትቀየር እያ ምሻዓንተ ወይ ንሹድ ቀይርናያ ሃፍ ፕላስ ፕሪቪየስ ጌርና ከም ጣዕሳ ጌርናያ had better ወይ had best የብለንን ሓንቲ ፎርም ጥራያ be supposed to ግን ብፐርፌክት ክኸውን ይኽእል እዩ ሲምፕል ፓስት ከዓ ክቀየር ይኽእል እዩ ማለት እዩ ሕጂ ብፐርፌክት ምስ ተቀይረት እንታይ ትርጉም ኣለዎ ኣብዚኣ ንሪአ this jacket supposed to have cleaned but still it is dirty ኢልዎ ሕጂ እንታይ ዝብሎ ዘሎ እዚኣ ጃኬት እዚኣሲ ፀርያ ክፀንሕ እዩ ዝግባእ ነይሩ ክፀሪ ዝግባእ ነይሩ ብሎ ኣሎ ግን ረሲሓላ ሕጂ እታ ፐርፌክት እንታይ እያ ዘላ ኣቐዲማ እያ ክትሕፀብ ነይርዋ ሽዑ ይኮነ ንዛረብ ዘሎ ኣቐዲማ ዝተሓፂባ እያ ክፀንሕ ነይርዋ ግን ረሲሓላ ኢልዎ እዚኣ ብፐርፌክት ንሓደ ቅድም ዝተፈፀመስ ከምዚ ተወዲኡ ክፀንሕ ነይርዎ ክትብሎ እንድሕር ትኾንካ ክፀንሕ ነይርዎ ዘይኮነስ ይግብኦ ከምዚ ተፀሪኡ ክፀንሕ ይግብኦ እዚኣ ይግብኦ ክትብሎ እንድሕር ደሊኻ ብከምዛ ትሪእዋ ዘለኹም be supposed to ጌርካ have ጌርካ verb 3 ማለት እዩ ወይ ከዓ past participle form ጌርካ ተሰርሓ ማለት እዩ እዚኣ ኖርማል ዓንተ ወይ ብሲምፕል ዘላ ግን ኣብነት እዚኣ you are supposed to take your receipt ዝበላ እዚኣ ግን እንታይ ትብል ዘላ ረሲትካ ክትወስድ እዩ ዝግባእካ ነይሩ ይበላ ኣብቲ ግን ተሓፂባ ክትፀንሕ እዩ ዝግባእ ነይሩ ራእይዋ ልዩ ማለት እዩ ከምዚ ኢና ንጥቀመሉ ሳልሰይቲ ከዓ ሲምፕል ፓስት ዘላ ናይ ሲምፕል ፓስት ኤግዛምፕል ከዓ ኣብዚኣ ንሓለትኩም you weren't supposed to mention my secret ኢሉ እሱ ከዓ sorry ኢልዎ እንታይ ዝብሎ ዘሎ ሕጂ ናተይ ምስጢርሲ ክተውፅኦስ ኣይግባእካኒ ነይሩ ግን ኣውፂዎ ኦልሬዲ ኣውፂኻያ ክትፀንሕ ገለ ይኮነት እንዚኣ ናይ ሕሉፍ እዩ ዝዛረብ ዘሎ ኣይግባእካኒ ነይሩ ገለ ኢልዎ ኣይተሓዘለ ኢልዎ ከዓ እሱ ማለት እዩ ሕጂ ብሰለስተ ፎርም ርኢና ኣለና ናይ be supposed to ማለት እዩ ሓራይ እተ ናይ መወዳእታ ከዓኒ እዚአን ትሪእዎን ዘለኹም ማለት እዩ have to have got to እዚአን ሕጂ less formally must ከዓኒ ፎርማል ማለት እዩ እዚ ፎርማል ዝበሃል ሕጂ ኣብ ራይቲን ኣብ ጥንቁቕ ዝኾነ እንግሊሽ ወግዓዊ ክዛረብ ከለኻ ማለት እዩ እቲ ኢንፎርማል ዝበሃል ድማ ንስኢልካ ምስ ዕርቕትኻ ገለ ፍኹስ ዝበለ ቃላት ኖርማል ክዛረብ ከለኻ ማለት እዩ ሕጂ must more formally ማለት እዩ እዚ ሃፍጋ እንደ ሃፍቱ ከዓኒ ሓደ እንዲ ሃፍጋ እቱ ሕጂ ኣብ ዓዲ እንግሊዝ ገለታት ናይ ብሪቲሽ መብዛሕትኦም ጥቀምሉ ወይ ከዓ ሃፍቱ ትብል ትርጉሙ ሓደ እዩ ፎርማል ኢንፎርማል ከዓ ክልቲኡ ማለት እዩ ኦኬ ሕጂ ሃፍቱ ሃፍጋቱ ወይ ከዓ ማስ ትርጉሙ እንታይ ማለት እዩ ከምዚ ክትገብር ኣለካ ኣብቲኣ እንታይ ኢልናያ ኣብ ሹድ ከምዚ ተገበርካ ፅቡቕ እዩ ኢልና ኣብ ሃድ ቤተር ከዓ ከምዚኣ እንተገበርካ እያ ክትሓይሽ ወይ ከምዚኣ እንተገበርካ እየ ዝሓሸ ብቤስት ማለት እዩ ኣብ be supposed ከዓ ከምዚ ክትገብር እዩ ዝግባእ ካኢልና ኣብዛ ናይ ሃፍቱ and must ዝማኒ ከምዚ ክትገብር ኣለካ ግድን ማለት እዩ ሕጂ ንኣብነት ኣብዚ ሕጂ you have got to you must see a doctor እንተይልካ እንታይ ይብሎ ኣሎ ሕጂ ሓኪም ክትረአ ኣለካ ኣብቲኣ you have better see the doctor እንተይሉ ሓኪም ክትረአ እዩ ዝሓሸ ኣይኮነን ከምዚኣ ክትብል ኢኻ እዩ ዝብሎ ዘሎ ኣብዚ ግን ግድን ሓኪም ክትረአ ኣለካ ብሎ ኣሎ ማለት እዩ ግድን ሕጂ ክትብል ተደሊኻ ማስት ወይ ከዓ ሃፍቱ ወይ ከዓ ሃፍጋቱ ኢኻ ትጥቀም ማለት እዩ
ኣብ ኖርማል ሲምፕል ፎርም ከዓኒ ናይ ማስት ኤንድ ሃፍቱ ቁርብ ፍልሊ ኣለዎ። እቲ ፍልሊ እንታይ እዩ? ንኣብነት ኣብዚኣ ክልተ ኤግዛምፕል ኣምፂ ኣለኹ። ዩ ማስት ፊል ኢን ኤ ፎርም እንተኢልካ ሕጂ እንታይ ዝብል ዘሎ ትዛረበካ ዘሎ እንዲ ሕጂ እዩ ዝብለካ ዘሎ ሕጂ ምሳኻ ዘሎ ንዓኻ ይኹም ዝብለካ ዘሎ እንታይ ይብለካ ኣሎ? ፎርም ክትመልእ ኣለካ ይብለካ ኣሎ ማለት እዩ። ግድን ማለት እዩ እዚኣ ሕጂ እቲ ከምኡ ዝብል ዘሎ ማስ ስለ ዝጥቀም ዘሎ ኣነ ከም ዝብለካ ዘለኹ ምልኣያ ብለካ ኣሎ ማለት እዩ። ከምኡ ክብለካ እንተደልዩ ማስ ጥቀም you have to fill in a form እንተኢልካ ግን ፎርም ክትመልእ ኣለካ እሱ እዩ ትሕጊ ይብለካ ኣሎ። ንሱ ይኮነ ዘገድደካ ዘሎ ኣብቲ ግን ባዕሉ ቦስ ኮይኑ ዘገድደካ ዘሎ ማስ ኣብ ሃፍቱ ግን ግድን ማለት እኒኩሉ ግን እቲ ግዴታ ግን ካብ ዝዛረብ ዘሎ ይኮነን ዝወፅእ ዘሎ እሱ እዩ ትሕጊ ግን ናይ ግድን እያ እብለሎ ማለት እዩ። ኣብቲ ግን ኣነ ዝብለካ ዘለኹ ግድን ምላእ ብማስ ማለት እዩ። እዚአን እዚ ግን ኣብ ሲምፕል እምበር ኣብ ሕሉፍ ክቅየር ከሎ ወይ ከዓ ኮንቲኒየስ ገለ ክኸውን ከሎ ትርጉሙ ሓደ እዩ። ብሃፍቱ ጥራይና ንጥቀም ማለት እዩ። የለን ማስ ብኮንቲኒየስ ኣይከውንን እዩ ፓስት ፎርም የብሉን ኩሉ ነገር ማለት እዩ። ሃራይ ራእይ ወቲ ማስት ፓሰንስ የብሉን ፐርፌክት የብሉን ኮንቲኒየስ የብሉን ኢንፊኒቲቭ አይኤንጂ ፎርም ዝበሃል የብሉን። ነዚ ክትቅዕ ሕጂ ሃፍቱ ኢኻ ትእቱ። ሃፍቱ ሕጂ ስለ ትእቱ ዘለካ እንታይ ዝኸውን ዘሎ ማለት እዩ። ከም ባዕልኻ ዋላቲ ናትካ ታሽሙ ባዕልኻ ኣዛዝኹን ካብ ገለ ውፃእ ከምታ ናይ ሲምፕል ዝረኣናዮ ኣይፈላለየኒ ኩሉ ሃቢኻ ትእትዎ ማለት እዩ። ሃፍቱ ሓራይ ሕጂ ኣብዚኣ ከዓስ ፅማቕ ገይረ ኣዳልየና ኣለኹ ናይ ኩለን ረኣይዎን ፕሬዘንት በዚ ከዓ ፓስ ናህለ ይሽድ ጎ እንተኢልካ ሕጂ እንታይ ይብል ዘሎ ክትከይድ ፅቡቕ እዩ። ክትከይድ ፅቡቕ እያ ጥራይ ዘላ ኣብዚኣ ይሃ ቤተር ወይ ከዓ ቤስ ኣብዚ ፃሕፍካ ዘለኹ ትብል ትኽእል ኢኻ ጎ እንተኢልካ ግን ክትከይድ እዩ ዝሓሸ ወይ ከዓ ክትከይድ ይሓይሽ ወይ ከዓ ክትከይድ እዩ ዝሓሸ ተዘይኮይኑ ሕማቕ ነገር ኣላ እዩ ዝብል ዘሎ ኣብዚኣ you are supposed to have gone እንተኢሉ ግን ኬትካ ክትፀንሕ እዩ ዝግባእ ነይሩ ግን ኣብ ዘለኻ ይብል ኣሎ ማለት እዩ። you have to go እንተኢልካ ከዓኒ እንታይ ማለት እዩ ክትከይድ ኣለካ ወላት ግድነት ካብኡ ዝነቐለ ይኹን ክትከይድ ኣለካ እሱ እዩ እቲ ኣማራፂ ዘሎ ካሊእ የብልካ ናይ ግድን ክትከይድ ኣለካ ብለካ ኣሎ ማለት እዩ። you must go እንተኢልካ ግን ክትከይድ ኣለካ ባዕሉ ብለካ ኣሎ ማለት እዩ። ካብ ናቱ ዝነቐለት ግድነት ማለት እዩ። ኣብዚ ናይ ፓስተር ኢናይ ከዓ ንረኣይዋ you should have gone ኢልዎ ሕጂ you should have gone እንተኢልካ እንታይ ይብለካ ዘሎ ክትከይድ ይፅቡቕ ነይሩ ግን ኣይገበርካየን ከም ጣዕሳ እንዲ ግን ክትከይድ ይፅቡቕ ነይሩ ግን ኣይገበርካየን ብሎ ኣሎ ማለት እዩ። you were supposed to go እንድሕር ኢሉ ግን እንታይ ዝብል ዘሎ ክትከይድ ዝግባእካ ነይሩ እዚ ሕጂ ወላ ሓንቲ ፅቡቕ ገልታት ኣይኮነን ይግብኦ እዩ ነይሩ ግን ወይ ትሕግስ ኣፍሪስዎ ኣሎ ማለት እዩ። ወይ ከዓ እቲ ካልእ ሰብ እንታይ ዝፅበዮ ዝነበረሲ ኣይተኸተሎን ማለት እዩ። ሕጂ ይግባእካ እንተ ነይሩ ይግባእካ ነታ ትርጉማ ወላ ሓንቲ ካልእ መግለፂ ኢልያኒ በቃ ክትከይድሲ ይግባእካ ነይሩ ግን ኣይከድካን ንብሎ ኣሎ ማለት እዩ። you had to go እንተኢሉ ግን ርአ ፓስት ተንስ ናይ ሃፍቱ ወይ ከዓ ናይ ማስ ማለት ናይ ኩለን ክትከይድ ተገዲድካ ይብሎ ኣሎ እዚ I had to go እንተኢሉ ግን I don't want to but I had to go እንድሕር ኢሉ እንታይ ይብላ ኣሎ ክኸይድ ኣይደለኹን ነይረ ግን ተገዲደ እየ ከምዚኣታ ትርጉማ ማለት እዩ። ፓስት ተንስ ተኮይና ማለት እዩ። ሓራይ እዚአን ሕጂ ብፅቡቕ ትረዲእኹም ክትኮኑ ተስፋ ገብር ምልስ ኢልኩም ከዓ ረኣይዎ ብጣዕሚ ኣገዳሲ እዩ። ኣብ ዝኾነ መዓልታዊ ንጥፈታትና ንዛረበሉ ዘረባ እዩ። ከምዚአን ጌርና እንድሕር ተረዲእናየን ኣብ ሕቶ ይኹን ወላ ኣብ ዘረባ ኣይንጋገን ኢና ማለት እዩ። ኦኬ ሕጂ ከዓ ኣብዚ መገምገሚ ከመይ ተረዲእና ለመገምገሚ እዚአን ትሪእዎን ዘለኹም ሕቶታት ኣብ ባዶ ቦታ ምልእወን ሕጂ ክትምልሱ ከለኹም ከምዚኣ ንኣብነት ኤግዛምፕል ጌረ ኣሪአኩም ኣለኹ። እዚኣ ቁፅሪ ሓደ ሕጂ ኤ እንተኮይኑ መልሳ ዋን እዚ ጓልሱ ኤ ኢልኩም ረኣይዋ ከምዚኣ ጌርኩም ትምልስዎን ኣብ ካመንት ዋላ ፀሓፍዎ ከምዚ ተረዲእኩም ዶ ይተረዳእኩምን ከዓ ንዓይ ክፈልጥ ማለት እዩ። ሓራይ እምበኣር ናይ ሎም መዓንቲ መደበይ እነዚአን ምስላ ሓገዝትን ጠቐምትን ሪኢኹመን ክትኮኑ ተስፋ ገብር። ኣብ ካልእ ኣጋጣሚ ብካልእ ቪድዮ ይራኸበና። ሰናይ ቅነ